ደብረጽዮን ኣብ ምዕራብ ትግራይ ምስ ሓይልታት ኣምሓራን ፌደራልን ውግእ ከም ዝቐጸለ ገሊጹ። በቲ ሓደ ገጽ እቲ ናይ ክልል ኣምሓራ ሓይሊ እውን ኣንቀሳቒሶም እዮም። ሕዚ ናይ ፌደራልን ናይቲ ክልልን ብሓባር ኮይኖም ብምዕራብ ገጢሞም እዮም። ኣባላት ፓርላማ ብሪጣንያ ኣብ ኢትዮጵያ ኣጋጢሙ ዘሎ ወጥሪ ንኤርትራን ነቲ ከባብን ጽልዋ ከም ዝህልዎ ብምዝኽኻር ብቕልጡፍ ክእለ ሓቲቶም። ትግራይ ካብ ኢትዮጵያ ትገንጸል ምባል ኣይኮነን። እቲ ደብዳብ እንታይ እዩ ዝብል ዘሎ? እንድሕሪ ሰላም ዝሕግዝ ኮይኑ ንሱ እውን ሲ ክረአ ኣለዎ ኢና ንብል ዘለና። ተጋሩ ኣባላት ምክልኻል ኢትዮጵያ ዕጥቂ ክንፈትሕ ተገዲድና ኢሎም ዝብሉ ምስ ሓጸርቲ ዜናታት እዚ ዕለት ኣለና። ሃይሉ ሳህለ ክትከታተሉ ዕድመኩም። ፕሬዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ኣብ ምዕራብ ትግራይ ውግእ ይቕጽል ከም ዘሎ ተዛሪቡ። ንሱ ሎሚ ኣብ ቴሌቪዥን እቲ ክልል ኣብ ዝሃቦ መግለጺ፣ ኣብቲ ኣብ ምዕራብ ትግራይ ይካየድ ኣሎ ዝበሎ ውግእ ሓይልታት ኣምሓራን ፌደራልን ይገጥሙና ኣለዉ ብምባል፣ ብኻልኦት ኣንፈታት እውን ውግእ ክጅምር ከም ዝኽእል ኣእንፊቱ። ንኣና ንምንብርካኽ እታ ኣዋጅ ተኣዊጃ ኣላ። ቅድሚ እታ ኣዋጅ እውን ወራር ናይ ህዝቢ ትግራይ እውን ጀሚሮም እዮም። ዝጭበጥ ወራር ኣብ ምዕራብ ትግራይ እቲ ብጎንደር ዘተኣኻኸቡ ዝነበረ ሓይሊ ተንቀሳቒሱ እዩ። በቲ ሓደ ገጽ እቲ ናይ ክልል ኣምሓራ ሓይሊ እውን ኣንቀሳቒሶም እዮም። ሕዚ ናይ ፌደራልን ናይቲ ክልልን ብሓባር ኮይኖም ብምዕራብ ገጢሞም እዮም። ስለዚ እታ ሰላምና ክዘርጉ ተንቀሳቒሶም ኣለዉ። እዚ ውግእ እኒሄ ማለት እዩ። ስለዚ ነቲ ናይ መኸተ ውግእ ይቕጽል እዩ ዘሎ ኣብ ምዕራብ ትግራይ። ከም ዝመጹና ከም ዘለና ንፈልጥ ኢና። ሕዚ ግን እቲ ውግእ ከም ናይ ቀደም እውን ክኾን ኣይኽእልን። ዝሓሸ ዕጥቅታት እውን ተወሲኽዎ እውን እዩ። እቲ ዕላማ ነይሩ እዩ። ዝሓሸ ዕጥቅታት ተወሲኽዎ ዝበለጸ እውን ክንውስኸሉ ኢና። ድሕር ቀጺሎም ኣጠናኺርና ክንገጥም፣ ክንምክት፣ ብስሩ እውን ክንቀብሮም እውን ክንቃለስ ኢና። ብደቡብ ትግራይ ብናይ ዓፋር መስመር ዝጸንሐ እቲ ምቅርራብ ሕዚ እውን ተወሳኺ ሓይሊ የእትዉ ኣለዉ እዮም። ስለዚ ብደቡብን ዓፋርን እውን ውግእ ኣብ ዝኾነ እዋን ክለዓል ይኽእል እዩ። ኣብ ዝኾነ እዋን ንሕና እውን ተዳሊና ኣለና፣ ንሪኦም ስለ ዘለና። ብቕድሚ ትማሊ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ካብ ከተማ መቐለ ጀሚሩ ኣብ ልዕሊ ሰራዊት ምክልኻል መጥቃዕቲ ከም ዝተፈጸመን ህወሓት ካብ እዚ ሰሜን ኣጽዋር ኲናት ክዘምት ከም ዝፈተነን ምግላጹ ይዝከር። ዶክተር ደብረጽዮን ድማ ኣብቲ ሎሚ መዓልቲ ዝሃቦ መግለጺ ምስ እዚ ሰሜን ብምስምማዕ ንዓርሰ ምክልኻል ክበሃል ዝተፈላለዩ ኣጽዋራት ኲናት ኣብ ትሕቲ ቁጽጽር ሓይሊ ትግራይ ከም ዝኣተወ ተዛሪቡ። እቲ ውጽኢት ናይ ምትሕባር ሓደ እቲ ንባዕልና ንምክልኻል ወራር ይመጽእ ስለ ዘሎ ንባዕልና ንምክልኻል ዘድልየና ኩሉ ክበሃል ብዝኽእል ኩሉ ኣጽዋር ኣብ ቁጽጽር ህዝብን መንግስትን ትግራይ እዩ ኣትዩ። ንሕና እምነትና ብረት እዩ ማለት ኣይኮነን። እምነትና ኣብ ሓጻውን እዩ ማለት ኣይኮነን። እምነትና ኣብ ህዝቢ፣ ኣብ ዕላማ፣ ኣብ መስመር እዩ። ይኹን እምበር እቲ ውልቀ መላኺ መንግስቲ ኣብ ትግራይ ብዘሎ ኣጽዋር ክቕጥቅጠና የብሉን። ቀዳማይ ሚኒስተር ኣብይ ኣሕመድ ትማሊ ምሸት ኣብ ዝሃቦ መግለጺ፣ ህወሓት መጥቃዕቲ ንምፍጻም ክጥዕሞ ኣብ ክልል ትግራይ ዝርከቡ ገለ ሰራሕተኛታት ሓይሊ መብራህትን ኢትዮ ቴሌኮምን ተጠቒሙ ግልጋሎታት ክዕጾ ከም ዝገበረ ገሊጹ ነይሩ። ዶክተር ደብረጽዮን ግና እቲ ግልጋሎታት ብመንግስቲ ፌደራል ክቋረጽ ከም ዝተገብረን ኣብ ልዕሊ ተጋሩ ኣባላት መከላኸሊ ሃገርን ሰብ ሃፍትን ምጉናይ ይፍጸም ከም ዘሎን ከሲሱ። ካሊእ ናይ ኣገልግሎት ምቁራጽ እውን ተጀሚሩ ኣሎ። ፌደራል ክህቦ ዝግባእ ኣገልግሎት ያው ኩሉ እውን ዝግምቶ ዝጥርጥሮ ዝጸንሐ ናይ ኤሌክትሪክ ኣገልግሎት፣ ናይ ቴሌኮም ኣገልግሎት ኣካል ናይቲ መቅጻዕቲ ንትግራይ ዝግባእ በጀት ተኸልኪሉ ኣሎ። ክንደይ ነገር እውን ተፈጺሙ እዩ ኣብዚ ቀረባ ግዜ ድሕሪ መረጻ። ሕዚ ድማ ኣገልግሎት ምቁራጽ ጀሚሩ ኣሎ። ስለዚ እቲ ናይ መቅጻዕቲ መደራጉሕ ዝበልናዮ ይቕጽል እዩ ዘሎ። ብዓብየ ኮነ ውግእ እውን እዩ ተኣትዩ ዘሎ። ብተወሳኺ ዶክተር ደብረጽዮን ኣብቲ ሎሚ መዓልቲ ዝሃቦ መግለጺ፣ ሕዚ እውን እቲ ጎንጺ ፖለቲካውን ሰላማውን መፍትሒ ክወሃቦ ከም ዝግባእ ተዛሪቡ። ሕዚ እውን ግን ብውግእ ይወዳእ ማለት ኣይኮነን። ውግእ ክቐጽል ንሕና እውን ኣይንደልን። ክሳዕ ዝወግኡና ኣይንምሕሮምን። ተዘይወጊኦምና ብሰላም እንተኾይኑ ኣፈላላያት ይፈታሕ ዝበሃል ንሱ ድማ ቅቡል እዩ። ምክትል ኢታማጆር ሹም ሰራዊት ምክልኻል ኢትዮጵያ ጀነራል ብርሃኑ ጁላ ብዛዕባ እቲ ዘጋጠመ ሎሚ ድሕሪ ቀትሪ ንጋዜጠኛታት ኣብ ዝሃቦ መብርሂ፣ ኣብዚ እዋን ዓጺድ ኲናት ምውላዕ ንሓረስታይ ንጥሜት ምቅላዕ እዩ ብምባል፣ ሰሉስ ምሸት ሰሜን እዝ ዘይተጸበዮ መጥቃዕቲ ከም ዝተፈጸሞ ገሊጹ። እስከ ማክሰኞ ማታ 4 ሰዓት ድረስ ሀገራችን በተለመደ እንቅስቃሴ ክሳብ ሰሉስ ምሸት ሰዓት 4 ሃገርና ኣብ ንቡር ምንቅስቃስ እያ ነይራ። ሰሉስ ምሸት ሰዓት 4 ናይ ሰሜን እዚ ሰራዊትና ዘይተጸበዮን ዘይሓሰቦን መጥቃዕቲ ተፈጺምዎ ኣሎ። ምክልኻል ኮነ መንግስቲ ፌደራል ከምዚ ዓይነት መጥቃዕቲ ክፍጸም እዩ ዝብል ግምት ኮነ ምድላዋት ኣይነበሮን። ሰራዊት ምክልኻልና ምስ ኢትዮ ኤርትራ ብዝተኣሳሰር ሙሉእ ብሙሉእ ዘይተፈትሐ ናይ ዶብ ምስሕሓብ ስለ ዘሎ፣ እቲ ምስሕሓብ ብሰላማዊ መንገዲ ወይ ድማ በቲ ዝተጀመረ ዲፕሎማስያዊ መንገዲ ክሳብ ዝፍታሕ፣ ክሳብ ዝጥረር፣ ን20 ዓመታት ዝሓለዎ ዞባ ሓዲጉ ክወጽእ ስለ ዘይክእል፣ ኣብቲ ግንባር ዝጸንሐ እዩ። እዚ ሰሜን ካብ ውሽጢ ክውጋእ ኢሉ ኣይሓሰበን። ናይ ወጻኢ ወራር ንምክልኻል ዝተቐመጠ እዩ። ሰራዊትና ድማ ብልዑል ኩነታት ተኸቢቡ ኢድካ ሃብ፣ ዕጥቅኻ ረክብ እናተባህለ ነዚ ስለ ዘይተዳለወ ኢዱ ሰቒሉ ናብኦም ዝኣቱ መሲልዎም ነይሩ። ሰራዊትና ግና ብልዑል ጅግንነት መኪትዎም ኣሎ፣ ይምክቶም ኣሎ። አሁን እያደረግን ያለነው ይህንን ሰራዊታችንን ለማገዝ በተለያየ ሕዚ ነዚ ሰራዊትና ንምሕጋዝ ብዝተፈላለየ ሸነኻት እቲ ዝተረፈ ሰራዊት ምክልኻል ናብቲ ዞባ ይንቀሳቐስ ኣሎ። እቲ ኣብኡ ዝጸንሐ እውን ነዚ ሓይሊ ንምድሓን ስራሓት እናሰርሐ ይርከብ። ሃገርና ኣብ ዘይሓሰበቶ ኲናት ኣትያ ኣላ። ነዚ ውግእ ከኣ ሓይሊ ምክልኻልና ክምክቶ እዩ። ኣብ ዝበጽሖ የብሉን። እቲ ሓይሊ ክምከት እዩ። እቲ ኲናት እውን ናብ ማእኸል ሃገር ኣይመጽእን። ኣብኡ ክውዳእ ኢልና ኢና ንሰርሕ ዘለና። ወደ መሀል ሀገር አይመጣም፣ እዛ ያልቃል ብለን ነው እየሰራን ያለነው። ሓፀርቲ ዜናታት ዘቕርበልኩም ካሕሳይ ተወልደ ብርሃነ። ኮሚሽን ሰብኣዊ መሰላት ኢትዮጵያ ኣብ ትግራይ ዝምዕብል ዘሎ ጸጥታዊ ኩነታት ከም ዘተሓሳሰቦን ብቐረባ ይከታተሎ ከም ዘሎን ኣፍሊጡ። ኮሚሽነር እቲ ኮሚሽን ዶክተር ዳንኤል በቀለ ሓይልታት ጸጥታ ፌደራልን ክልል ትግራይን ድሕነት ንጹሃት ዜጋታት ከውሕሱን ሰብኣዊ መሰላት ከኽብሩን ተማሕጺኑ። ብተወሳኺ እቲ ኣብ ልዕሊ ትግራይ ዝተኣወጀ ኣዋጅ ህጹጽ ግዜ ዜጋታት መግቢ፣ መድሃኒትን ካልኦት መሰረታዊ ኣገልግሎትን ዝረኽብሉ ኩነታት ከምኡውን ኣገልግሎት መጓዓዝያን ቴሌኮሙኒኬሽን ከየቋርጽ ኣብ ግምት ዘእተወ ክኸውን ኣተሓሳሲቡ። ኣብ ኤርትራ ሎሚ ኣርባዕተ ተወሰኽቲ ሰባት ኮሮና ቫይረስ ከም ዝተረኽቦም ሚኒስትሪ ጥዕና እታ ሃገር ኣፍሊጡ። ኣርባዕቲኦም ካብ መወሸብ ማእኸላት ኣዲባራን ሻምብቆን ምዃኖም ዘመልከተ እቲ መግለጺ፣ ካብ ኢትዮጵያን ሱዳንን ከም ዝመጹ ኣፍሊጡ። ኣብ ፕሬዝደንታዊ ምርጫ ኣሜሪካ ወኪል ዴሞክራት ጆ ባይደን ምስ ዶናልድ ትራምፕ ዘለዎ ኣፈላላይ ኣስፊሕዎ። ጆ ባይደን 10 ኤሌክቶራል ድምጺ ኣብ ዘለዋ ግዝኣት ዊስኮንሲን ድሕሪ ምዕዋቱ 253 ድምጺ ክረክብ ከሎ፣ ትራምፕ 214 ሒዙ ኣሎ። ፕሬዝዳንት ኮይኑ ዝምረጽ ቀዲሙ 270 ድምጺ ክረክብ የድልዮ። ሕቡራት ሃገራት ኣብ ደቡብ ሱዳን ክልተ ሰራሕተኛታት ረድኤት ብዕጡቓት ድሕሪ ምቕታሎም ኣብታ ሃገር ዘካይዶ ዝነበረ ስርሓት ሰብኣዊ ሓገዝ ንግዚኡ ደው ከም ዘበሎ ገሊጹ። ሓደ ካብቶም ብዕጡቓት ዝተቐትሉ ኣብ መሰል ህጻናት ዝጣበቕ ዓለም ለኻዊ ትካል ዝሰርሕ ዝነበረ ኮይኑ፣ ብሓሙስ ኣብ ፒቦር ትበሃል ከተማ መንነቶም ብዘይተፈልጡ ዕጡቓት እዩ ተቐቲሉ። ነዚኦም ወሲኽካ ኣብ ደቡብ ሱዳን ኣብዚ ዓመት ትሽዓተ ሰራሕተኛታት ትካላት ረድኤት ብዕጡቓት ተቐቲሎም ኣለዉ። ዋትሳፕ ሰባት ዝጸሓሕፍዎ መልእኽታት ድሕሪ ሸውዓተ መዓልታት ከም ዝድምስስ ዝገብር ኣማራጺ ከተኣታቱ ምዃኑ ኣፍሊጡ። መልእኽታት ድሕሪ ሸውዓተ መዓልቲ ክጠፍኡ ምግባር ዝተደልየሉ ምኽንያት ሰባት ዝለኣኣኽዎ መልእኽቲ ምስጢራውነቶም ንምሕላው እዩ ዝበለ እቲ ኩባንያ፣ እቲ ኣማራጺ ካብ መወዳእታ ወርሒ ሕዳር ጀሚሩ ኣብ ኣገልግሎት ከም ዝውዕል ሓቢሩ። ብኩባንያ ፌስቡክ ዝውነን መተግበሪ ዋትሳፕ ብደረጃ ዓለም 2 ቢልዮን ተጠቀምቲ ኣለውዎ። ንጉዳያት ኤርትራ ብቐረባ ዝከታተሉ ካብ ሓያሎ ሰልፍታት ዝተኣከቡ ኣባላት ፓርላማ ብሪጣንያ፣ APPG for Eritrea፣ ኣብ ኢትዮጵያ ኣጋጢሙ ዘሎ ወጥሪ ንኤርትራን ነቲ ከባብን ጽልዋ ከም ዝህልዎ ብምዝኽኻር ብቕልጡፍ ንኽእለ ናብ ጸሓፊ ጉዳያት ወጻኢ እታ ሃገር ደብዳበ ጽሒፎም። እቲ ብኣቦ መንበር እቲ ጉጅለ ኣባል ፓርላማ ኬት ኦሳሞር ዝተጽሓፈ ደብዳበ፣ እቲ ኣብ መንግስታት ፌደራልን ክልል ትግራይን ኣጋጢሙ ዘሎ ኲናት ከቢድ ክሳራ ከየስዓበ ብሪጣንያ ንኹሎም ሓይልታት ኢትዮጵያ ዘሳትፍ መኣዲ ዘተ ምድጋፍ ክትቅጽል ሓቲቱ። ሓደ ካብ መስረትቲ ኣካላት APPG ናይ ዝኾነት ኤርትሪያ ፎከስ ኣቦ መንበር ኣቶ ሃብተ ሓጎስ ኣዘራሪብናዮ ኣለና። All Party Parliamentary Political Party Group for Eritrea ዝበሃል እዩ፣ ወይ APPG ብሓፂር። እንታይ እዮም ንሳቶም፣ ኣብ ፓርላመንት ናይ ዓዲ እንግሊዝ ብዛዕባ ናይ ኤርትራ ዘሎ ኩነታት ተገዲሶም ዝከታተሉ፣ ብዛዕባ ግፍዒ ዝኸውን ዘሎ ኣብ ኤርትራ ከዓ ንህዝብን ንፓርላመንትን ከፍልጡ ዝደልዩ ማሕበርተኛታት እዮም። ኤርትራ ፎካስ ግን ሰክረታሪያል ሰፖርት ንAPPG ዘቕርብ እያ። ብኡ ከዓ እቲ ርክብና ካብቶም መስረቲ ናይ APPG ኣካላት ኤርትራ ፎካስ እያ። ስለዚ ብኸምኡ ኢና ከዓ ንሕና ሓላፍነት ወሲድና ነቲ ዝተፃሕፈ ደብዳቤ ዝዘርግሓናዮ ትማሊ። ኣብቲ ደብዳበ፣ ህዝቢ ትግራይ ካብ ፌደራላዊ ኪዳን ኢትዮጵያ ወፂኡ ናይ ገዛእ ርእሱ ሃገር እንተኣዊጁ፣ ዓባይ ብሪጣንያ ኣፍልጦ ክትህቦ ጠሊቡ ኣሎ። ስለምንታይ ነዚ ከም ዝበሉን ንቐንዲ ጠለብ እቲ ደብዳበን ኣቶ ሃብተ ብኸምዚ የብርህ። ክልተ ነገር እዩ ዘሎ። እቲ ቀዳማይ ናይቲ ደብዳበ ዕላማ፣ እዚ ኣብ መንጎ ትግራይን ኢትዮጵያን ወይ ኣብ መንጎ ኢትዮጵያውያን ዕግርግር ጠጠው ክብል ኣለዎ እዩ ዝብል ፅውዒቱ። ንህዝቢ ይጠቅም ድዩ? ንህዝቢ ኢትዮጵያ ኣይጠቅም ድዩ? ንከባቢኣ ዘለዎ ሃገራት፣ ንኤርትራ፣ ንከምኡ እውን ኣይጠቅም ድዩ? ብዝተኻእለ መጠን እቶም ክንዋጋእ ኢና ዝብሉ ኮፍ ኢሎም ክዛረቡ እዩ ዝሓትት። ካልኣይ ነገር፣ እቲ ናይ ትግራይ ኩነታት ክረአ ኣለዎ። እቲ ህዝቢ ድሌቱስ እንታይ እዩ? ምስ ኢትዮጵያ ሓቢሩ ድዩ ክነብር ወይ ካልእ ዕላማ ኣለዎ እዩ? እንድሕር ዕላማ ኣለዎ ከዓ ክረአ ኣለዎ። ካልእ ዕላማ ማለት ሲ ኣይፅውዕን እዮም ዘለዉ። ትግራይ ካብ ኢትዮጵያ ትፈላ ኣይኮነን ዝብሉ ዘለዉ። እንድሕር ክሳዕ ክንድኡ ዝኣክል ስምዒት ኣሎ፣ ንሱ ከዓ ክረአ ኣለዎ። ድሕሪ ተፈሊና ናህና ሃገር ክንገብር ኢና ዝብል ስምዒት ዘለዎ ምንቅስቃስ ኣሎ ሰዓዲ ኣብ ትግራይ ማለት እዩ። ንሱ እውን ኣብ ዝርርብ ክኣቱ ኣለዎ ንምባል እምበር ትግራይ ካብ ኢትዮጵያ ትገንፀል ንምባል ኣይኮነን። እቲ ደብዳብ እንታይ ዝብል ዘሎ፣ እንድሕሪ ሰላም ዝሕግዝ ኮይኑ ንሱ እውን ሲ ክረአ ኣለዎ ኢና ንብል ዘለና። ይፈለይ ኣይኮነን። All possibilities that bring peace in Ethiopia should be considered ኢና ንብል ዘለና። ቀዳማይ ሚኒስትር ኣብይ ኣሕመድ ምክልኻል ሰራዊት ኢትዮጵያ ኣብ ልዕሊ ህወሓት መጥቃዕቲ ክፍጸም ኣብ ዝኣዘዘሉ ጽባሕ ኣብ ምክልኻል ሰራዊት ሃገርን ኮሚሽን ፌደራል ፖሊስን ዝሰርሑ ተወለድቲ ትግራይ ዕጥቆም ፈቲሖም ተወሳኺ መምርሕታት ክሳብ ዝወሃቦም ክጽበዩ ከም ዝተገብረ ምንጭታት ቢቢሲ ካብ ኣዲስ ኣበባን ክልል ደቡብ ኢትዮጵያን ሓቢሮም። ንስለ ድሕነቶም መንነቶም ከይግለጽ ዝደለዩ ኣባላት እዞም ትካላት ዘጋጠሞም ንመሳርሕትና ጋዜጠኛ በሪሁ ሊላይ ኣዕሊሎም ኣለዉ። በሪሁ፣ እቲ ዘጋጠመ ነገር እንታይ እዩ? ሕራይ እሞ ሃይሉ፣ ኣብቲ ዝሓለፈ ክልተ መዓልታት ከምቲ ብዝተፈላለዩ ማዕኸናት ዜና ክንሰምዖ ዝቐነና፣ ናይ መንግስቲ ፌደራልን ኣብ መንጎ መንግስቲ ክልል ትግራይን ብዘጋጠመ ናይ ኩናት ስዒቡ ኣብ ማእኸል ሃገር ብፍላይ ድማ ኣብ ምክልኻል ሰራዊት ሃገርን ፌደራል ፖሊስ ኮሚሽንን ዝሰርሑ ተወለድቲ ትግራይ ንበይኖም ዕጥቆም ፈቲሖም ካብ ስራሕ ወፃኢ ክኾኑ ተገይሮም ዝብል ሓበሬታ ምስ ሰማዕና ቢቢሲ ናብ ዝምልከቶም ኣካላት ብፍላይ ድማ ናብ ሓደ ሽሙ ክግለጽ ዘይደለየ ኣባል ምክልኻል ሰራዊት ሃገር ብፍላይ ድማ ናይ ኮማንዶ ኣባል ዝኾነ ምንጭና ደዊልና ነርና። ከም ሓበሬታት ምንጭና እንድሕር ደኣ ኮይኑ ቅድሚ ሰለስተ ኣርባዕተ መዓልቲ ኣቢሉ ምስ ካልኦት ኣባላቱ እታ ንሱ ዘለዋ በርጌድ ማለት እዩ ናብ ዝኾነ ወተሃደራዊ ወፍሪ ከም እትኸይድን ኣብ ተጠንቀቕ ንኽጸንሑ ተነጊርዎም ንባዕሉ እውን ኣብ ምድላው ኣብ ዝነበረሉ እዋን ብዘይተጸበዮ ንትማሊ ንግሆ ዘወግሕ ለይቲ ካብ መደቀሲኡ ምስ ካልኦት ተጋሩ ዝኾኑ ናይቲ ኮማንዶ በርጌድ ኣባላት ተጸዊዖም፣ ህወሓት ኣብ ሰሜን እዝ፣ ኣብ መቐለ ከባቢ ዝርከብ ሰሜን እዝ መጥቃዕቲ ፈጺማ እያ። ስለዚ ንስኻትኩም ንግዚኡ ካብ ላዕለዋይ ኣካል ብዝተዋሃበና መምርሒ መሰረት ካብ እቲ ወፍሪ ተኣሊኹም ኣለኹም። ስለዚ ንግዚኡ ዕጥቅኹምን ዘለኩም ንብረትን ኣረኪብኩም ንግዚኡ ሲቪል ኮይንኩም ኣብዚ ካምፕ ክትጸንሑ ኣለኩም ዝብል ሓበሬታ ከም ዝተዋህቦ እዩ ዝገልጸልና። ብኻሊእ ኣዘራርባ ኣባል ፌደራል ፖሊስ ዝኾነትን ንኣስታት 25 ዓመታት ኣባል እቲ ፌደራል ፖሊስ ከም ዝነበረት እትገልጽ ካሊእ ምንጪ ቢቢሲ እውን እንታይ እያ ትብል? ትማሊ ተደዊሉ ካብ ፖሊስ ፌደራል ምሳኺ ዘሎ ናይ ዕጥቅን ካልኦት ኣልባሳት ናይ ፌደራል ፖሊስን መጺኺ ክተረክቢ ዝብል ሃንደበታዊ ሕቶ ከም ዝቐረበላ እያ ገሊጻትልና ማለት እዩ። ኣስዕብ ኣቢላ እውን ሃይሉ፣ ንሳ ጥራይ እንተይኮነት ኣብ ፌደራል ፖሊስ ኮሚሽን ካልእ ተሪፉ ብላዕለዋይ ጸፍሕነት ንብዙሕ ዓመታት ዝሰርሑ ሓለፍቲ ተጋሩ ዝኾኑ ካብ ኣኼባ እንከይተረፈ እቲ ኣኼባ ኣቋሪጾም መጺኦም ምስኦም ዘሎ ዕጥቅን ኣልባሳትን ከረክቡ ከም ዝተገበረ እያ ምንጭና ንቢቢሲ ገሊጻትልና ዘላ ሃይሉ። ጽቡቕ በሪሁ፣ ምናልባት ኣብዚ ጉዳይ ንዝምልከቶም ኣካላት ሚኒስተር ምክልኻልን ፖሊስ ፌደራልን ኣዘራሪብካ ዶ ነርካ? እወ፣ ሎማዓንቲ ድሕሪ ቀትሪ ናብ ኣብ ምክልኻል ሰራዊት ሃገር ምክትል ኤታ ማጆር ሹም ንዝኾነ ጀነራል ብርሃኑ ጁላ ደዊልና ረኺብና ነርና። ብዛዕባ እቲ ጉዳይ ብፍላይ ድማ ኣባላት ሰራዊት ምክልኻል ሃገር ዝኾኑ ተወለድቲ ትግራይ ዕጥቆም ፈቲሖም ካብ ስራሕ ወፃኢ ኮይኖም ድዮም ዝብል ሕቶ ኣቕሪብናሉ ነርና። እቲ ጉዳይ ንዓይ ይምልከተንን፣ ስለዚ ንዝምልከቶም ናይ መንግስቲ ኣካላት ኢኻ ክትሓት ዘለካ ዝብል ምላሽ ሂቡና። ብምቕጻል ናብ ፌደራል ፖሊስ ኮሚሽነር እንዳሻው ጣሰው እውን ደዊልና ነርና። ሕጽር ብዝበለ መልሲ እቲ ጉዳይ ውሽጣዊ ስለ ዝኾነ ንግዚኡ ዝህበኩም ሓበሬታ የለን ዝብል ምላሽ እዩ ተዋሂብና። ኣዝየ ዘመስግነካ በሪሁ፣ ሰናይ ምሸት። ክብረት ይሃበለይ። ኣብ ሶማልያ ግዝኣት ፑንትላንድ ዝርከብ ቤት ፍርዲ ንሓንቲ ጓል 14 ዓመት ቆልዓ ድሕሪ ምዕማጽ ቀቲሎማ ዝበሎም ሰባት ብሞት ክቐጽዑ በይኑ። እቶም ገበነኛታት ነታ ቆልዓ ናብ ከተማ ቦሳሶ ጨውዮም ብምውሳድ ከም ዝዓመጽዋ ተኣሚኖም። ክቡራት ሰማዕትና፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም ነይሮም። ጽባሕ ብኻልእ ትሕዝቶ ክንራኸብ ኢና። ሰላም።